ون كنكم كوينو خرمت زي عملي طلو ناي توحدة ناي وارح جزير لكم يخون امبر اب كتغبر زخل كفصم زخل بروجكت ويكع تبغسو يخم زلخم حد حتى كن سويلو قلاقل بزعبا تحتاتاينتن ግልጽነትን ንኣብነት ብዙሓት ክንሕግዝን ኢና ይብሉ ሓቂ ይኸብሉ እዮም ገንዘብ እንድሕር ንኣብነት ዝተኣኻኸብ ኮይኑ ወይ ኣበይናይ ቁሸት ኣበይናይ ገጸር ዛ ትራክተር እዚኣ ክትከይደለዋ ዝብል እንድሕር ኮይኑ ምእኹል ዝኾነ መሪሕነት ኣለዎ ድዩ ከመይ ይፍጸም ትካላትስ ንኣብነት ክሕግዝ ኣይደልያ መን እዩ ዝውስኖ ምስ ክልል ትግራይ ውን ቢሮ ሕርሻ ትርክብ ከምቲ ትፈልጦ ውሱን እዩ ዘሎ እሞ ኣብ ትግባር እንድሕር እተኮይኑስ ገንዘብ እንድሕር ተቐቢልኩም ኦዲዶ ክግበር ይኽእል ይኸውን ገንዘብ ክትእክቡ ዲኹም ኣበይኹም ክትእትውዎ ዝብል ሕቶታት ከመይ ይመልስካዮ ብጣዕሚ ዝገርመካ ልዕሊ ኩሉ ዝሓተትካዮ ነገር ተዓባይ ነጥብ መስል ትስምዐኑ እዚኣ እያ ምክንያቱም ብዙሕ ግዜ ብዙሕ ሰብ ገንዘብ ይእከብ እሞ ምጥፍፋ የጋጥም እዩ ንኣብነት ንሕና ክንምስልታ ከለና እዚኣ ክልተ ደቂ ኣንስትዮ ማሕበራት ገሊአን 50,000 ዝኸውን ኣኪበን ነይረን ንብዕራይ እንዳሓሰባ ምስ ሰምዖ ኣበይ ከሎ እቲ ብዕራይ ሓቅኹም ኢኹም ኢለን በልእቱውና ኢለን ኣትየን ከኣትዋ ከለዋ ግን ገንዘብ ተቐቢልና እሺ የቕንየልና ኣይበልናየንን ንስኻትክን ዋና ናይቲ ማሕበር ክትኮና ስለ ዘለክን ኢኻ ናይ ኣውሮፓ እየን እዚአን ሕጂ ናይ ኣውሮፓ ማሕበር ሙስሊም ዝበሃላ እየን ብዙሓት እየን ሓሲበን እየን ፀኒሐን ኣብቲ ማሕበር ከም ወነንቲ ክትኣትዋ ኣለክን ደቂ ኣንስትዮ ማሕበር ኣብ ስቶክሆልም ድማ ኣለዋ ንሳቶም 200 ገለ ኣባላት ዘለወን እየን ንሳቶም ንባዕለን ክሓታና ከለዋ ኖ ክትኣትዋ ኢኽን ዘለክን ከም መማርሓ ኣፍታ ቴክኒክ ኮሚቴ ክትኣትዋ ኣለክን ኣፍታ ፋይናንስ ክትኣትዋ ኣለክን ሕጂ ንኣብነት ኣፍታ ፋይናንስ እንሳንያታ ቀንዲ ሕቶ ዘላ ኣፍታ ፋይናንስ ካባና ሓደ ካብተን ንሕና ማሕበር ትግራይ ዝብል ካብተን ደቂ ኣንስትዮ ሓደ ካብተን ሙስሊም ሓደ ሕጂ እዚአን እተን ገንዘብ ከመይ ይኣትዋ ኣለዋ ከመይ ይወፃ ኣለዋ ኣብ ኣካውንት እንዲ ዝኣቱ እንታይ ይግበር ኣሎ ኢንፎርሜሽን ውን ፊድባክ ክባ ምእንቲ ንሰን ዝከታተልኦ ስርዓት ምስ ቁፅፅር ውን ክነቕውም ማለት እዩ ሕጂ ሳብ ሕጂ ውሕዳት ገንዘቤን ኣትየን ዘለዋ ዝተተንከፈ ነገር ውን ስለዘየለ ማለት እዩ ብስሩ ግን ቁፅፅር ዘለዎ ከም ዝበልካዮ ዕላዊ ብዝኾነ ክንከይድ ብግልፂ ክንከይድ እቲ ሰብ ዘፍርሖ ዘሎ ውን ሓደ ነገር ለውጢ ክነርኢ ማለት ሰብ ኩሉ ግዜ ኢኻ ከምዚ ኣኪቡ ገለ ተበሊዑ ይበሃል ዘፍርሕ ንሱ እዩ ንሕና ዕላዊ ፍቃድ ዘለና ማሕበሪና ሓደ ሰለስቴና ማለት እዩ ዕላዊ ፍቃድ ኣካውንት ዘለና መንግስቲ ዝፈልጠና ኢና ሓደ እሱ እዩ መሰረታዊ ነገር ካልኣይ ድማ እቲ ትብሎ ዘለካ ውን ቁፅፅር ዘለዎ ክኸውን ንኣብነት ክንህበኩም ገንዘብ ዝበሉና ነይረን ብፍላይ ኤርትራውያን ኣብዚ ብጣዕሚ እዮም ተላዓሎም ዘለው እዚ ፕሮጀክት እዚ ድማ መቸም ንክልቲኡ ህዝቢ እንታይ ኢልና ክንዛረቡ ንኽእል እቲ ዝነበረ ዓንቱኹም ተኣልያስ ዝበሎ ናብ ሓደ ነገር ከስግረና ስለዝኾነ ናብ ሓደ ሕውነት ንሕና ውን ሓደ ነገር ክነርኢ ንደሊ ኢና ኣብ ትግራይ ማለት ጽፉፍ ዝኾነ ሳልሓ ክንዝከኣል ኣተኣታቲና እዚስ ካልኦቱ ውን ኣሚኖምሉ ካሊእ ፕሮጀክት እንትቆርጹ እንተለውን ካሊእ ሰብ ዝእመን ክኸውን እዚኣ ክንሰርሓ ኢና ምክንያቱም ንሳ ድማ እታ ቁልፊ ነገር ንቐጻሊ ሰብ ተተባቢዑ ክሰርሕ እንተኮይኑ ግልጽ ዝኾነ ሪፖርት ዝቐርበሉ ኣካይዳ እንተሃልዩ እዩ ኣብዚኣ ተደጋጋሚ ኢና ተዛሪብና ኣላ ሰብ ከይነግልል ንብላ ዘለና ዝመፀ ሰብ ኣትዩ ባዕሉ ዝከታተል ዝቆጻጸር ንኣባላት ውን ኣባላት በ100 ክሮነር በዝናይ ዓዲ የዛረብ ዘለኹ ወይ $100 ከዋፅእ ይኽእል ወይ $5 ከዋፅእ ነንሕድሕዱ እንታይ ትግበረላ ዝንገሮ ካብ ካሊእ ቦታ ዝረኸብናዮ ውን ፅፁይ ሓበሬታ ዝረኽበሉ ከምኡ ዓይነት ኣካይዳ ክንከይድ ኢና ንስዕር ዘለና ዛትዋ ኢና ውን ሕጂ ቀልጢፎም ክቡና ዝብሉ ነይሮም ሕጂ ኣይንቕበለኩምን ፅንሑ ኣተዓሪና ምስ ወዳእና ኦፊሻል ብዝኾነ መንገዲ ኢና ንቕበለኩም ኢልና እዮም ዘለና ክብል የዘለ ብዛነቱ እያ ወርቅደን ክትቀፅለላ ደልየ ኣለኹ ንኣብነት ኣይናይ ቁሸት ኣይናይ ገፀር ኣይናይ ወረዳ እዩ መን እዮም እቶም 100 ሰባት ወይ 10 ሰባት ቀዲሞም ትራክተር ክረኽቡ ዝግብኦም መን ስዒቡ ገለ ዝብልዎ ከመይ ጌርኩም ትፈልጡ ክትንፅርዎ ጽቡቕ ሕቶ እዩ ከም ትፈልጦ ንሕና ኣብ ስደትን ኣብ ኤውሮፓ ኢና ዘለና እቲ ማህሰይቲ በፂሕዎ ዘሎ ከኣኒ ኣብ ዓዲ ዘሎ በብኸባቢኡ ኸ ናይ ባዕሉ ውዳበ ኣሎ ኢልና ንኣምን ማሕበር ሓረስታይ ቀዳማይ ዘተና ዝኸውን ምስቱ ማሕበር ሓረስታይ እዩ ማሕበር ሓረስቶት ካባና ንላዕሊ ሽግር ናይቲ ከባቢ ይፈልጥዎ እዮም ስለዚ ምስኦም ትዛቲና ዝቐመጡልና ሓሳብ ክንቅበል ኢልና ኢና ክንትግብር ንሓስብ ዘለና ካብ ወፃኢ ግን እንታይ በዝሎሚ ኣይናይ ከባቢ እሞ ዝያዳ ብዕራይ ዘለዎ ናይ ከባቢኡ ጨሪሱ ብዕራዩ ዝጠፍአ ኢልካ ንምዝራቡ ወላ ዘሸግር እኳ እንተኾነ ግን ምግማት ይከኣል እዩ
ተገሚትካ ሕጂ ማእከላይ ትግራይ ዝገደደ ማህሰይቲ ዝበፅሐ ከባቢ ስለዝኾነ ምናልባት ቀዳምነት ተኸባቢ ክዋሃብ ይኽእል ኢለ ይሓስብ ግን ኣነ ስለዝሓሰብኩ ጥራይ ዘይኮነስ ምስቱ ኣብቲ ባይታ ዘሎ ጭቡጥ ኩነታት ተዛሪቡ ኣሚኑ ቀዳምነት ነዚ ወሃቦ ክብል ዝኽእል ወዲ ዓዲ ንስኡ ተላዚምና ኢና ንገብሮ ኢለ ዝምት ዘለኹ ጀማል ምስሉ ቢሮ ሕርሻ ወይ ከዓ ማእከል መጽናዕትን ነይሩ እዩ ግን ሎም ኣሎ የለን ኩሉ ነገር ተገለባቢጡ እንዲ ዘሎ ክሳብ ንውር ስራሕ ዝጅመር ግዜ እውን ኣለኩም እዩ ግን ክትግበር ከሎት ስራሕትኩም ምስ ዝምልከቱ ኣካል ብቐጥታ ተራኺብኩም ንምርኽኻብ እውን ዘኽእለኩም ግዜ ክመፅእ ከሎ ክነርክበሉ ኢና ድዩ ወይስ ንጹር ዝኾነ ኣረኣያ ወይ ከዓ መልሲ ኣለካ? ኣይ ኣብኡ እንታይ መሲሉካ ሕጂ ርክበ ይፈጠርናን ግን ምስ ኩሉ ነገር ምስ ተኸፋፈተ ብፍላይና ኢንተርኔት ናይ ስልኪ ስነተኣሳስሮ ኢና እቲ ቀንዲ ስራሕና ልዕሊ ኩሉ ኣብዚ ከባቢ እዚ ክስታይ ክነብል ገለመለ ክንብል ንሕና ኣብዚ ብጣዕሚ የፀግመና እዩ እቲ መንግስቲ ነታ ክልል ብኮሪደር መቒልዋ ፀኒሑ እንድዩ ብኮሪደር ማለት ገለገሊኡ ሕጂ ኣብ ፃባን ኣብ ጤልን ኣብ ገለን ከምዚ ምብራቕ ኣብ ዞባ ሕጂ መብዛሕትኡ ንሕርሻ ዝተሓሰበ ይነበረና እምነት ከም ዝክሮ ኣነ ማለት ኣብ ገለገሊኡ ድማ ብጣዕሚ ንሕርሻ ግን ኣብ እውን ክትስራሕ ትኽእል ክኸውን ምስ መንግስቲ ያው መንግስቲ ቴክኒካል ደገፍ ክበካ ይኽእል እዩ ፅንዓታት ይበካ ገለ ይበካ እዚ ድማ ምስቶም ሓረስቶት ማሕበር ኣለው ውድባት እዮም ንሳቶም ምሶም ተማኺርካ ዝስራሕ እዩ ንሓስበሉ ኢና ዘለና እምበር ዝገበርናዮ ርክብ የለን ክሳብ ሕጂ ንሓስበሉ ግን ብዙሕ ግዜ ነልዕሎ ዘረባይ ኩሉ ግዜ ወላ ከምታ ትብላ ዘለኻ እውን በትረ ይሓቱና እዮም ሚድያውን ይሓቱና እዮም ውልቀ ሰባት እውን ይሓቱና እዮም ንሕና ናብዚኣ ንብላ ነገር የለን ካልኣይ ምስቱ ሕርሻ ናይ ክስታይ ገለ እውን እኳ ዓበይቲ ትራክተራት ኮይንንስ ኣብዚ ከባቢ ናይ ሕርሻ ቦታ እሞ እዚ ገለ መለልና ንዛረበሉ እውን ኣይኮነን ንኩሉ ዝበፅሕ እዩ እዚ ንኩሉ ክበፅሕ ማለት ብቁሸት ኢና ንሓስባ ዘለና ንሕና ስለዚ እታ ቁሸት ገሊኡ ዝገደዶ ብሱር ምንም ነገር ዘይብሉ ነገር ኩሉ ይኽእል እዩ ኣብ ፕራዮሪቲ ምስኣቶም ኮይና ንውድእ ክኸውን እዩ ኣለዚያ ናብዚ ኣይና ንቅድም ናብዚ ኣይና ንድሕር ንብል ግን በምንም ተኣምር ንሕና ክንውስና ንኽእል ኣይኮነትን ኣፍታ ባይታ ዘላ እያ ትምስክራ እያ ንኣብነት ሎሚ ቅነ ሕርሻ ቢሮ ሓላፍት ዶክተር ኣትንኩት ኣብዛ ናይ ሕጂና መጀመርያ ዋዕልኦም ማእኸላይ ትግራይ 8 ወረዳ ብትውግእ ኩናት ነኡ ስለ ዝነበረ መብዛሕትኡ እዋን ብጣዕሚ ዝተጠቕዓ ናሕሳኣ ንገለገለ ይዛረብ ነይሩ እጅዚ ናይ ኣብኣ ኮይኖም ዘፅንዕዎን ዝነበሩ እዩ ዝተዛሪቡ ሞር እዚ እንዳገፍሐን ትኸይተሎ ፅንዓት ድማ እንታይ ክመስል እዩ ዝቕየር ነገር መዓት ነገር ክመስል ንኣብነት ንዓትን ቅድሚያ ክንበን ኣለና እንዲዮም ዝብሉ ዘለዉ ከምኡ ኣፅጊቦም መን ተፀኒሖም ሓደ ነገር ለውጢ ክመፅእ ስለዚ ታሽዓ ኣብ ኢድና ምስ ሓዝናየን ምስቲ ዘሎ ፅንዓትን ጎና ጎኒ እንዳተራኸብና ፀኒሕና ዝትግበር ገይረ ዝወስደኑ ጥቡቅ ተበግዞ መስተሮት ሓረስቶት ትግራይ ኣብ ፅሑፍ ዝሰፈረ መደብ ወይ መርሃ ግብሪ ኣለዎ ዶ ወርቅና ገለስ ፍልሳን ንሳያ ትስራሕ ኣላ ዝብላ ዘለኹ ንሳያ ብዲስከሽን ተዘራሪብና ኣሎ ኣለና ሕጂ ግን ኣብ ወረቐት ውዒላ ነቲ ኮሚቴ ንከፋፈሉ ኣለና እሞ ነቲ ኮሚቴ ኣብዚ መፂና እምበሪ ኣብኡ ኢና ክንከውን ዝነበረና እሞ ተኣኪብና እዚ ኢልና ክንዘራረበሉ ዝነበረና ነይሩ ብዛዕባ ነቲ ምዕዳል ዝበልካና ንበል እሞኒ ኦክቶበር ክንኣቱ ተኾንና ሙዓተር ተማሽን ሒዝና ተኣተና ንኦክቶበር ብማይ ዝሓርስ ሰብ ተሃብናዮ ክሳዕ ዝመፅእ ዘሎ ማርች ኤፕሪል ክሓርስ ስለ ዘይክእለሉ ደው ኢሉ ክፀንሕ ስለ ዝኾነ ነቲ ብመስኖ ዝሓርስ ቀዲምና ክናርከበሉ ብዲስከሽን ደረጃ ልዕልናዮ ኣለና ፅቡቕ ሓሳብ እዩ ኣብ መስኖ ዝነጥፉ ኣቐዲምካ ምክንያቱም ከም ዝበልካዮ ምስ ዝናብ ቀጥታ ስለ ዘይራኸብ ሓዛይ ሩባ ዝሰርሑ ምቕዳም ፅቡቕ እዩ ኣብኡ እንተለኻ ሞ ከም ሓሳባት ኣልዕልናዮ ኣለና ምክንያቱም ነቲአን ማሽነሪሲ ኣብ ኢፌክቲቭነስ ክትጥቀሙሉ ደው ክብል የብሉን እዩ ቀልጢፉ ክሰርሕ ኣለዎ መስኖ ዝሰርሕ 10% ተኾነ ነቲ 10% ናይ ምግቢ ፀገም ስልክ ይቀርፍ ንኽእል ኢና እሞኒ ሓደ ዓብ ስራሕ ሰሪሕና ማለት እዩ ብድሕሪኡ እቲ ኣዝዩ ዝተወፅዐ ክንራኸብ እሞኒ ክንመያየጥ ዘይከኣልና ኢንተርኔት ተዓፅሎ ቴሌፎን ተዓፅሎ ኩሉ ነገር ተዓፃፂ ስለ ዝኾነ ካብዚ ኮይንካ ኣብቲ ዘሎ ጉድኣት ስለ ዘይትፈልጦ ዕቅድ ክተውፅእ ኣይትኽእልን ኢኻ ዕቅድ ከምዚ ነገር ክተውፅእ ተኾንካሲ ዊዛውት ኢንፎርሜሽን ክኾነካዮ እሞ ኢፌክቲቭ ኣይከውንን እዩ ንዕኡ ክንፅበ ዝተፈላለዩ ናይ ፉድ ኦርጋናይዜሽን ኣለው ናይ መንግስቲ ኣለው ናይ ኩሉ ኣለው ናቶም ፊድባክ ተቐቢልና ድሓረይ ድንገት እንታይ ፍለጥ ንሰለስተ ቁሸት ሓንቲ ማሽን ንግዚኡ ክናካፍሎም ንኽእል ኢና ማሽነሪ ተዘይኣኸለና ከምኡ እንዳገበርና እቲ ፀገምሲ ከመይ ጌርና ኢና ብዝተኸኣለና መንገዲ ክንቀርፎ ዝንክእል እዩ ዘሎ እቲ ሓሳባት ዘሎ እቲ ዕቅድ ዘሎ ግን ዊዛውት ኢንፎርሜሽን ወላ ሓደ ነገር ክትገብር ስለ ዘይትኽእል እቲ ኢንፎርሜሽን ክመፀልና ብድሕሪኡ ንሕና እውን ኣተሓሳስባና ክንህብ እምበረይ ኣብ ቦታ ዘሎ ኣፍልጦ ዘለዎ ሰብ
ካብኦም ኢና መንገዲ ክንቅበል ዝንክእል ግን ዘሎ ሰብ ኩሉ ግዜ ክትገብሮ ዝትኽእል ኢኻ ንስኻት ትብገስ ኣብቲ ካልእ ገብርዎ ድማ ካብኦም ክንፅበ ስለ ዝኾንና ብዓቕምና ዘላ መጀመርታ ምግባር ሓላፊነትና ጌርና ዝወሰድና ንሕና እዋ ደጋጊምና ዝበልናዮ መስተርሆት ሓረስቶት ትግራይ ኣርሱ ዝኸኣለ ተበግሶ ካብ ኣውሮፓ ክኸውን ይኽእል እዩ ኣብ ዝኾነ ኩርናዕ ዓለም ኮይኖም እውን ካልኦት ተገደስቲ ተመሳሳሊ ተበግሶ ክጅምሩ ይኽእሉ እዮም ቴክኖሎጂ ኣበይ ከም ዝርከብ እውን ፍሉጥ እዩ ኣብ ዓዲ ንምእታው እውን ከመይ ክኸዱ ከም ዝግብኦም ኣብ ከባቢኦም ኮይኖም ክዘራረብሉ ይኽእሉ እዮም ሓንቲ ሕቶ ግን ኣለትን ኣሎንያስ ሞዴል ምግባር ወይ ከዓ ምሕያሽ ከም ዝተኸኣለ ማለት ናፍጣ እያ ትወስድ ኢልካኒ ግን ጋዝ እውን ከመይ ክትጥቀም ከም እትኽእል ዝበፃሕኽዎ ፍልጠት ኣሎ ኢልካኒ እሞ ቀፅል እንታይ ኢኻ ክትብል ደሊኻ እንታይ ኢኻ ብዲዘል እያ ትሰርሕ ዲዘል ድማ ከም ትፈልጦ ናይ ፎስፌል ኣሎ ድሓሪ ድማ ባዮ ዝበሃል ኣሎ ካብ ዘይቲ ሜታን ካልእ ኬሚካላት ወይ ሓዊስካ ዲዘል ክትሰርሕ ትኽእል ኢኻ ድንገት መንገዲ ተዓፃፅወና ሓዋሩ ኣብ ዓድና ባዕልና ሰሪሕና ነቲ ዲዘል ካብቲ ሕርሻ ምን ዶ ከም ዘያብሎም ንዑ ዕቅድ ዘውፅአና ኣሎ ባዮ ዲዘል ዝበሃል ኣሎ ብዘይቲ ጌርካ ትሰርሖ ዲዘል ኣሎ ንዑን ኣፍልጦ ሒዝና ኣለና እሞኒ ኣብኡ ክንከይድ ከለና ንዕኦም ክናካፍሎም ተዳሊና ኣለና ብዛዕባ መቃየር ቁሑት እንታይ እዩ ወርቅነህ መቸም ማሽን እንድያ ሓፂን መፂን ክስበር ይኽእል እዩ ተዓዲ ድማ ከምቲ ትፈልጥዎ እዩ ክስበራ እውን ዓብይ ዕድል ኣሎ ብቐሊሉ ክርከብ ዝከኣል ድዩ ተሓረስታይት ክገዝኦ ድዩ ወይስ ንስኻትኩም ዲኹም ክትቅርብሉ እንታይ ይኸውን ልክ እዩ እዚ ጉዳይ እዚ እውን ኣልዒልና ተዘራሪብና ኢና ካይና ሓሲብና ኣቕሓ እንድየን ተሰበርቲ ስለ ዝኾና ብቐዳምነት ልዕሊ ኩሉ ኣብ ሓፂር ግዜ ክበላሾ ዝኽእል ነገር ኣየናይን ኣቕሓ እዩ ኢልና ብዝርዝር ክንፈልጥ ኢና ነፅዕር ዘለና ስለዚ እተን ብቐሊሉ ዝበላሸዋ ኣናእሽተይ ነገራት እተን ፓርትስ ሒዝካ ምፅናሕ ዝበሃል ኣተሓሳስባ ኣለና ስለዚ ተበላሸወ ነገር ማለት ውሽጣዊ እንድሕር ኮይኑ ማለት እዩ ብዝተረፈ እቲ ማሕረሻ እንድሕር ተሰይሩካ ማሕረሻ ሰልዳረ ምግባር ይከኣል ይኸውን ወይ ከዓኒ ከም ሓሳብ ዘለና እንታይ እዩ ምናልባት እቶም ናይ ሓፂን መፂን ክኢላታት ናይ ዓድና የምርትዎ ዶ ይኾኑ ኢልካ እውን ግምት ኣለና እዩ ከም መስፍን ኢንዱስትሪያል ኢንጂነሪንግ ዓይነት ትካላት እንድሕር ናብ ንቡር ናይ ቀደም ስራሖም ተመሊሶም ነዚ ክሰርሕዎ ይኽእሉ እዮም ኢልና ተስፋ ኣለና ተዘይኮይኑ ማሕረሻ እንድሕር ተሰይሩካ ኮርስ ቅያር ማሕረሻታት ናይ ግድን ክህልወካ ኣለዎ ዘይከኣል ተኾይኑ ግን ቀልጢፍካ ናብቲ ካምፓኒ ኮሚኒኬት ብምግባር ኣብ ሓደ ሰሙን ክበፅሕ ይኽእል ዶ ዝብል ታይሽሙን ኣለና ነዚ ዓይነት ኣካይዳታት እውን ንሓስብ ኢና በር ልክዕ ከምቲ እንታይ ኢና ንሓስብ ዘለና ኣኽቢድና ክንሪኦ ይብልናን ኣነ ዝብል ከምትፈልጦ ኣብ ዓድና ኩሉ ነገራት ተኣታሲ እዩ በዝሎሚ ካብ ንእሽተይ ጀነሬተር ጀሚርካ ክሳብ ዓበይቲ ናይ ፅዕነት መኻይን ናይ ገልባጭ ገለ ዝብልዎን ኣለዋ እንድር ኩለን ይባላሸዋ ኩለን ከዓ ይፅገና እየን ኩለን ከዓ ስፔር ፓርት ይኣትወለን እዩ እናትና ተስፋ እቲ መለዋወጢ ቁሑት እንተተኻኢሉ ኣብ ዓዲ ክሰርሑ ዝኽእሉ ሰባት እንተፈጢሮም ሰብ ብቐሊሉ ክዕድግ ይኽእል እዩ ዝብል እዩ ከም ናትና ሓሳብ ኩሉ ግዜ ማለት እዛ ናትና ሓጋዚት ዝኾነት ውዳበ ዘለዓለም ትነብር ኢላ ኢልካ ኣይትሕሰብ ክሳብ ተወሰነ ግዜ ኣስተዋፅኦ ገይራ ምቕሳም ክህሉ እንድዩ ስለዚ ማሽናት ኣብ ምቕራብን ኣብ ስፔርፓርት ኣብ ምቕራብን ክነብር ኢና ኢልካ መቸስ እቲ ቀፃሊ ዕማማት ሓቂ ዘረባ ግዜ እዩ ዘርእየካ እሞ ንግዜኡ ግን ኣቕሓ ከምዚ ዓይነት ነገራት ክትጅምሮ ከለካ እቶም ነጋዶ እውን ቀጢፎም እዮም ዝጓየ ኣምፃእቲ መሊኦም እዮም ሃፍቲ ዘለዎም ስለዚ ስፔርፓርትስ ባይዘወይ ንሕና ነዚ ነገር እዚ ክንገብር ኢና እናበልና ንሓስብና እናሃለዋና እኮ ነጋዶ ምናልባት ቀዲሞም ናውን ተቑሑት የምፅዎ ይኾን እዮም ተፈላለይ እንታይ እዩ ንሕና እናለመና ኢና ደቲ ገባር ኣቕሓ ክንቅርበሉ ንሓስብ ዘለና እምበር ፅባሕ ንግሆ እኮ ካፒታሉ እናደለበ ምስከለ ትሰቡን ባዕሉ እናዓደገ ምናልባት ሓደ ስናሓሰብ ዘለና ትራክተራት ክውንን እውን ይኽእል ይኸውን ኢልካ ይግመት እዩ ጥቡቅ ሓሳብ እዩ ዋ ቀዲሞም እውን ከእትዎን ይኽእሉ እዮም ትኽክል እዩ ትበሃህላ ኣዶንያስ ናብ ኤርትራ ዘን ትራክተራት ምትእትታው ወይ ከዓ ንምፍላጥ እውን ሓሳብ ከም ዘለካ ጠቂስካለይ ነርካ እሞ ርእቶ ክትበኒ ትኽእል ኢኻ እወ ሓሳባት ኣሎኒ ግን ኣብዚ ሕጂ ዘለዎ ሲትዌሽን ከም ዘይከውን እዩ እሞ ፅባሕ ሰላም ተገበርና ንሶም ክሓርሱ ክኽእሉ ኣለዎም ምክንያቱም በቲ ሓደ ወገን መሸላ ተሓረሱ በቲ ሓደ ወገን ጣፍ ተሓረሱ እንዳተቐባበልና እንዳተቀያየርና ክንነብር ግዴታና እዩ ዋና ዓላማይ ድማ ሓቢርና ክንዓቢ እዩ ሓቢርና ክንዓቢ ተኾንና ኣብቲ ክዕበየሉ ዝከኣለሉ ቦታ ሎም መዓልቲ እዚዩ ዘሎ እሞ እቲ ዕድል ከተረኸበ ካብቶም ቀዳማት ክኣቱ ዝደሊ ፊያ ድሓረ ድማ በዓል ወርቅና ድማ ሒዘ ክኣቱ ና ድማ ምሳይ
ጽቡቕ እሞ መሊናዮ ለና ትዘረባ ካለ ማዕልቲ በርግጽ ክንመለሶ ኢና ንሎሚ ተሕልፍዎ መልእኽቲ እንተሃልዩ ዘይተጠቕሰ ነጥቢ ኣሎ እንተኾይኑ ሓደ ዕድል ክበኩም እሞ ብኡ ክንዛዝሞ ጀማል ድኽጅምር ኣነ ዘሕልፎ መልእኽቲ ያው ብዙሕ ተዛሪብና ዲና መጀመርያ ንዓኻ ብጣዕሚ ዓብይ ምስጋና ኣለኒ ከምኡ ክትቕፅሉ ንቐጻሉን ክንረኸብ ተፋለጠና ካልኣይ ኩሉ ሰብ ኣብዛ ፕሮጀክት እዚኣ ኢዱ ክሓውስ ብዙሕ ሂቡዶ ኣይሃበን ኣይኮነን እቲ ጉዳይ ግን ናይ ባዕሉ ፕሮጀክት ኮይና ባዕሉ ክከታተላ ባዕሉ ክሰርሐላ ዘለዎ መማርፅታቱን ክሕብረልና መፅኡ ክመኽረና ክሕግዘና ሓረስታይ ትግራይ ምቕያር ማለት እንታይ ለውጢ ክመፅእ ከም ዝኽእል ንሕና ተዛሪብና ነፅግቦ ሰብ የለን ባዕሉ ይፈልጦ ኩሉ ኣብቲ ከባቢ እንታይ ዓይነት ናይ ዕዳጋ ለውጢ ክመፅእ ይኽእል እዩ ኣብ ኤርትራ ይኹን ኣብ ዓፋር ይኹን ኣብ ካልኦት ይኹን ማለት ኣብቲ ከባቢ ብጣዕሚ ዓብይ ለውጢ ክመፅእ ይኽእል እዩ ንዑ ጥራሕ ንባዕሉ ጥራሕ ዝሽከም እውን ኣይኸውንን ንዕዳጋ እውን ስለ ዘፍሪ ኣብ ሓፂር እዋን እውን ስለ ብዙሕ ነገር ክሰርሕ ስለ ዝኽእል ማለት ከባቢ ድማ ኤርትራ ትግራይ ህርኩት ገባር ዘለዎ ቦታ እዩ ሓረስታይ ዘለዎ ቦታ እዩ ቀልጢፍና ክንልወጥ ንኽእል ኢና ስለዚ ናይ ኩለና ፕሮጀክት ክኸውን ኣለዎ ፅባሕ ድማ ከምቲ ኣልለፍ ዝበሎ ኣብታ ካሊእ ሃገርና ድማ ካሊእ ስራሕ ንሰርሐሉ ጉዳይ ይኸውን ማለት ስለዚ ናይ ኩለና ምትሕባር ብጣዕሚ ኣገዳሲ እዩ ዘለዉ መማረፂ ነዃላት ብምልኦምን ሰብ ክሕብረልና ኣለዎ በዚ እውን ከይድኩም እዚ እንተገርኩም ዝበለፀ ክትረኽቡ ኢኹም ዝብል ሓበሬታት ካብ ብዙሕ ንደሊ ኢና ብሓንሳብ ኮይንና ክንሰርሕ እውን ንደሊ ኢና ተዓንቶ ዓብይ ሕቶ ሓቲካና ነበርካ እዚ በይንና ከምዘይንኽእሎ ንፈልጥ ኢና ሓደ ነገር ትጅምሮ ተኸሊፉ ከይተርፍ ዓብይ ፃዕሪ ክንገብር ኢና ለይትን ቀትርን ክንሰርሕ ኢና ንሕና ዶ ወዳእናዮ ኣይወዳእናዮ ኮነን ትቐንዲ ነገር ንሕና እንጅምሮ ኣለና ካባና ዝበለፀ ክእለት ዘለዎም ሰባት ብዝበለፀ ሒዞም ተዕዊቶሞ ናይ ጀማል ሽም ክፅዋዕ ናይ ወርቅነህ ሽም ክፅዋዕ ናይ ገለሰብ ክፅዋዕ ሽም ኣይኮነን ተገዳሲ ትገባር ይሓልፈሉ ዶ ኣይሓልፈሉን በቃ ተሕቶስ እያ ስለዚ ዝሓሹ ሰባት ቀፂሎሞ ብዝበለፀ መንገዲ ክኢሉ በለፅ ብዘይብሉ መንገዲ ጫማ ኮይና ክነግልግልና ዝብል ሰብ ማንም ሰብ ኣትዩ ወኒኑ እየ ዘለኹ ወኒኑ ክሰርሖ ክፉት እዩ ክስታይና ንሕና ናይ ማንም ክስታይ ኣይኮነን እዚ ንትግራይ ጥራሕ ይጥቀም ንኤርትራ እውን ይጥቀመልና ካሊእ ምንም ነገር ንብሎ ነገር የለን እዚኣ ክብል ዝደሊ ክብሮት ያበላይ ኣሎንያስ ኣብዚኣ እኔ ክውስኸላ ዝደሊ ንኩሎም ኣክቲቪስታት ዘለዋ ኣብ ዓለም ንኩሎም ሶሻል ሚድያ ዝጥቀሙ ኣብ ፕራይቬት ናትኩም ፔጅ ሼር ግበርዎ ድሓረይ በዝተኸኣለኩም መጠን ኣብ ዓዲ ዘለኹም ማሕበር ተጋሩ ማሕበር ኤርትራውያን ብሓበር ኮይንኩም ኣብቲ ናትኩም ናይ ባዕልኩም ዲቪዥን ጌርኩም ኣተኣኻኽቡ ወድብዎም እሞኒ ንኽረድኡ ግበርዎም ብዙሕ ኮይና ተገበርናዮ እቲ ሓይሊ ዝወስደላ ካብ ዓቕምናሲ ብጣዕሚ ንእስ እዩ ቁጥርና ክንእስ ከሎ ነዚ ዝንገብሮ እቲ ክናምፆ ዝንኽእል ውፅኢት እንዳንኣሰ ክኸይድ እዩ እሞ በቢ ዘለናዮ ቦታ ማሕበር ተጋሩ ማሕበር ኤርትራውያን ዘለኹም ርድኡና ሼር ግበርዎ ንስኹም ዝፈለጥኩሞ ንኻልእ ዘይሰምዑ ኣስምዑልና ንሶም ብድሌት ኮይኖም ድማ ክመፁ ዝደልዩ ሰባት ኣለዉ ንሶም ይግበሩ ብሓረይ ከም ዝበልናዮ ናይ ዓለም መኽለኸ ኦርጋናይዜሽን ኢንፍሉዌንስ ክትገብሩ ትኽእሉ ወይ ክትሰዱ ትኽእሉ ኣፕሊኬሽን ክትኣትዉ ትኽእሉ ኤርትራውያን ኮንኩም ተጋሩ ብዓቕምኩም ግበሩ እሞኒ ነቲ ጉዕዞና ኣሕፅሩልና ጉዕዞና ተሕፀርኩምልና ነቲ ጥሜት ክተሕፅርዎ ኢኹም ነቲ ዝመውት ሰብ ክተድሕንዎ ኢኹም ድሓረይ ኣብ ናይ ርድኣታ እኽሊሲ ኢንዲፐንደንስ ኣይትኸውን ተፆርቲ ናይ ርድኣታይ ትገብርዎም ኢኹም ንህዝብኩም ብእግሮም ዶ ክትብሉ ትገብርዎም ኢኹም ምክንያቱም ሓረስታይ ናይ ቀደመ ካብ መጀመርታ ዝነበረ ኣንትረፕነር ኣብዛ ዓለም ብባዕሉ ሰሪሑ ዝናበርሲ ሓረስታይ እዩ ነቲ ሓንቲ ዝኽእላ ነገር ንዕኡ ተሓደግናዮ ከተማ ክፈልስ እዩ ከተማ ስራሕ ተዘየሎ ድማ ንሱ ድማ ከም ብሓድሽ ኣብ ካልእ ፀገም ክኣትዩ ኣብቲኣ ዘለዎ ቦታ ነቲኣ ዝኽእላሲ ኮንፈርተብል ኮይኑ ከምቲኣ ዝኽእላ ክነብርሲ ንርዳኣዮ ካብ ልብኹም ተቃለሱ ኩልኻትኩም ልክዕ ንሕና ክንዲና ሕና ተቃለስናዮ ዓቕሚ የብልና እንተበልኩም ንእሽተይ ተቃለሱ ንእሽተይ ኩላኽና ተገበርና ዓብዪ እዚ ዘይበሃል ለውጢ ክንገብር ንኽእል ኢና ኢለ ይኣምን እየ ይቐኒየለይ ኣቶ ወርቅነህ እሺ ይቐኒየለይ በትራት እዚ ካብ ብዕራይ ናብ ማኪና ወይ ሜካናይዝድ ዝኾነ ኣተሓራርሳ ምእታው ነቱ ናይ ገጠር ሕብረተሰብና ናይ ኣተሓሳስባን ናይ ተግባርን ለውጢ ይፈጥረሉ ስለ ዝኾነ ክህቦ ዝኽእል ጥቕሚ ነቲ ዓዲ ብጣዕሚ ዓብዪ እዩ ስለዚ ናይዚ ሞደርናይዜሽን ኣካላት ኢና ተሳተፍቲ ኢና ዝብል ኣተሓሳስባ ኣብ ኩሉ ዳያስፖራ ክሰርፅ ኣለዎ ስለዚ ተሳተፍቲ ከዓ ኩኑልና ኢና ንብል ዘለና ብዘይ ገለ ተሳትፎ ለውጢ ይመፅእ ሓቂ ዘረባ እዚኣ
نشتي بوجليا تنكتاقزلا ግን ኣብ ሙሉእ ዓለም ዘለኹም ከምቶ አንቶ ይዝበልናዮ በገንዘብኩም በሓንጎልኩም በኽእለትኩም ንዓድኩም ኩሉ ነገር ግበሩ ለውጥ ክነምጽኢና ይቕኒለይ ኣቶ ወርቅነ ክንረኽበኩም እንደሊና ዝብሉ ሰባት እንተጋጠሙስ ከመይ ገይሮም ክረኽቡኩም ይኽእሉ ናትና ቁጥሪ ዝሃብናካ ኣሎ ንሱ ትገብሮ ኢሜይል ክንሰደልካ ኢና ኣካውንት ናምበርና ነቲ ጎፈንሚ ሊንክን ክንሰደልካ ኢና ኣብቲ ኣብ ዩቱብ ተኾነ ኣብ ኮመንት ጌርካዮ ፒን ክትገብረልና ንፅበ ንድሓረይ ድማ በቃ ካልእ መንገዲ ተሎ ሓውና ወርቅነህን ሓውና ጀማል ይለፅልና ቀፅል ናትና ስልኪ ናትና ኢሜይል ክንገድፍ ኢና ትረኽበና ዝኽእል ሰብ ዝደሊ ሰብ ይርከበና ፀገም የለን ንሕና ኩሉ ግዜ መልሲ ክንህብ ድልዋት ኢና ክብረት ያበለይ ነበርቲ ስዊድን አቶ ወርቅነህ ግርማይ አቶ አሎኒያስ ስብሓቱን አቶ ጀማል ነጋሽን ሕርሻ ትግራይ ካብ ባህላዊን ጥንታውን ኣተሓራርሳ ናብ ዘበናዊ ኣገባብ ከሰጋግር ይኽእል እዩ ኢሎም ዝሓሰብዎ ዘበናዊ ቴክኖሎጂ ዝምልከት እዮም ሰፊሕ ቃለ ምልልስ ሂቦምና ኣጋይሽ ቪኦኤ ትግርኛ ስለ ዝኾንኩም ክብረት ያበለይ እዚ ንሕርሻ ትግራይ ካብ ባህላውን ጥንታውን ኣተሓራርሳ ናብ ዘበናዊ ኣገባብ ንኽሰጋገር ክሕግዝ ዝተባህለሉ ዘበናዊ ቴክኖሎጂን ንምትእትታው ዝነጥፉ ዘለዉ ሰለስተ ኣጋይሽ ዝሓዘ ምድላውናውን በዚ ተፈጺሙሎ ኣብ ዝመጽእ ቀዳመ ሰንበት ብኻልእ ኣርእስቲ ምስ ካልኦት ኣጋይሽ ክንረኽበኩም ኢና ትከታተልዎ ዘለኹም ካብ ዋሽንግተን ዲሲ ዝመሓላለፍ ሬድዮ ድምፂ ኣሜሪካ እዩ ናብ ስሩዕ መደብና ክንሰግር ጥዕና ሚኒስትሪ ጥዕና ኤርትራ ካብ ጽባሕ ናጽነት 13 ሕዳር 1991 ጀሚሩ ናይ ጥዕና ፖሊሲ ብምውጻእ ኣብ ንጹር ፖሊሲ ዝተመርኮሰ ስራሕ ክሰርሕ ከም ዝጀመረን ክሳብ ሕዚ በብ10 ዓመት ዝተግበሩን ዝተኸለሱን ሰለስተ ሃገራዊ ፖሊስታት ጥዕና ከም ዝተሓንጸጸ ኣማኻሪ ሚኒስትር ጥዕና ዶክተር ምስማይ ገብረ ህይወት ምስ ቪኦኤ ኣብ ዝገበርዎ ቃለ መሕተት ገሊጹ ብርሃነ በርሀ ካብ ኣስመራ ልኢኹልናሎ ናብኡ ክንስገር ዶክተር መስማይ ናይ ዝመጽ 10 ዓመት ፖሊስን መርሃ ጎደና ጥዕናን ኣብዚ ሓድሽ ሃገራዊ ፖሊሲ ጥዕና ዝምርኮስ እዩ እዚ ሓድሽ ሃገራዊ ፖሊስ ጥዕና ክወቅዖ ዝድለ ሸቶ ነቲ ሸቶ ንምርጋጽ ሚኒስትሪ ጥዕና ተጠቀመሉ ኣውጪዎ ዘሎ መደባትን ሜላታትን ከመይ ይመስል ሸቶ ናይ ሃገራዊ ፖሊስ ጥዕና ቃል በቃል እንትያትል እዛ ጥዕናን ጽቡቕ ህላውን ንኹሉ ኤርትራውን ተቐማጥ ኤርትራን ኣብ ኩሉ ዕድመ ሕጂ ንኹሉ ኤርትራ ማለት ንኹሉ ዜጋ ማለት እዩ ኣብ ኤርትራ ዝቕመጥ ናይ ካልእ ሃገር ዜጋውን ከምኡ ሓላፍነት ኣለና ማለት እዩ ነዚ ጠቓል ኮይኑ ሕጂ ኣብ ኩሉ ዕድመ ንኹሉ ፆታ ኣብ ኤርትራ ዝቕመጥ ኤርትራውን ኤርትራውን ንኹሉ ጥዕንኡ ክዓዝዝን ጽቡቕ ንኹሉን እታ ሸቶ ናይቲ ሃገራዊ ፖሊሲ ማለት እዩ ነዚ ሸቶ ዝንቋ ሕጂ ተንቀኒ ሜላታት ዝሓድሽ ሃገራዊ ፖሊስ ጥዕና ሕጂ ሓደ ኣድማሳዊ ሸፈነ ጥዕና እዩ እዚ ዩኒቨርሳል ሄልት ካቨሬጅ ንብሎ ካልእ ሸፈነ ምስኡ ተኣሳሰር ሸፈነ ኣድላይ ኣገልግሎት ጥዕና وحسنت أنا لأن حدقاتها كأو وحسنت نتعلنا زي مالتي مسرتها فنك نتعلنا برايمري هيلث كير تلقى نخلنا نكلم مالتي جزينا 4 ملفات ملك زين تتحدثنا حد عدن تأسس العين زدك قفاين زمال العين مالتي سلازي عندي أرماسة وشفنت أنا غير كخا نتي شط توقع تخيل أنها تعزز تخيل بصبوق كله تخيل مالتي زيادة حمرتنا البوليسية مالتي تا أدماسة وشفنت أننا ولا ما هنا ساعتها من جدي نزل أدماسة وشفنا خش فرض الله أقول تاتك أبتخل أيت مالت أبتشفنا أدلاي أقول تات أننا زبلي تنتشر زلوا بزرزر أبيناي أدمي أبيناي صفحي أبيناي بوتا أبكناي زر خناتات أنت عنت أقول قلت يوهب حد بزرزر الله مالتي زحجي في أدلاي أقول تات أننا نقوله مالتي نزي أدلاي أقول تات أننا شفنت أننا وحسنت أننا بحرقة زير ومش سرعة أننا مالتي وحسنت أننا حجي تسرعة أننا تصنع دلدل خنا الله حدقة متيو لبدا متيو كرهمشين كقطر وتأيز خنا خوني يقولون صنعت دلدال رزيلنس نقول كل الله مالتي إذا خاو حسنته مالتي إذا خل إذا حجي من قد نايزي وكملا نايزي تا عندي كلا في ملها مسرتهم كنت أنا ما سلستين ملاتات نوعلن زت أساس رأيين مالتي نالواس كيف عندنا حمرة نايتي شتو ويكا نايتي بوليسي كوينا زلا أدماساوي شفنة أنا تبليامو سكنتاي مالتي أدماساوي شفنة أنا أدماساوي شفنة أنا مستيكا وان حرنت جميل زنبرة أم مسرتهم كنت أنا أبت محبرة فتح زمركوس هاجراوي بوليس أنا مس هاجراوي شارتر زواجم بارن مس هاجراوي شارتر من قسم زساني سلذي أب هاجراوي بوليس أنا كرتشن أسران زجمرة حدش أمر أيكونن
ግን ሕጂ ኣድማሳዊ ሸፈነ ጥዕና ዝሰፍሐ ትርጉም ተዋሂብዎ ኣሎ ዝያዳ ተነፂሩ ሕጂ ኣብ ናይ 2020 ሓድሽ ፖሊሲ ማለት እዩ ስለዚ ኣድማሳዊ ሸፈነ ጥዕና በዚ ሕጂ ሓድሽ ፖሊሲ 3 ማዕዝናት ኣለዎ ወይ 3 ማዕቀኒታት ኣለዎ ተቐዳሚት ማዕዝን ኣገልግሎት ዝረክብን ዘይረክብን መን ምዃኑ ብቐጻሊ እናጽናዕካ ነቲ ኣገልግሎት ጥዕና ዘይበጽሖ ክፋል ሕብረተሰብ ኣገልግሎት ምዝበጽሖ ምግባር እዩ እዚ ሕጂ ታቀንድን መሰረታውን ኣድማሳዊ ሸፈነ ጥዕና ማለት እዩ ነቲ ዘይበጽሖ ምብጻሕ ጥራይ ዝውዳእ ግን ኣይኮነን ንኣብነት ኣብ እዋን ሓርነት 48 ሚእታዊት ኣከባቢ ኣብ ውሽጢ 10 ኪሎ ሜትር ኣገልግሎት ረክብ ነይሩ እዚ ሕጂ እንዳወሰኸ መፅኡ 80 ሚእታዊት በፂሕናልና ማለት እዩ ሕጂ 80 ሚእታዊት ካብ ህዝብና ኣብ ውሽጢ 10 ኪሎ ሜትር ትካል ጥዕና ኣለዎ ሕጂ እዚ እንዳወሰኸ ከይዲ ሚእቲ ክበፅሕ እዩ ሚእቲ ምስ በፅሕና ግን ዝውዳእ ኣይኮነን ተመሊስካ ነቲ ኣገልግሎት ዝረክብ ዘሎ ነቲ ትካል ጥዕና ዘለዎ እውን እንታይ ኣገልግሎት ይረክብ እንታይ ከይጎድሎ ንኣብነት መጥባሕቲ ኣገልግሎት ይወሃብ ዶ ኣዴታት ብመጥባሕቲ ክሓርሳ ክእላ ዶ ካልእ እንዳሓለፍካ ትኸይድ ማለት እዩ ተወሰኽ ሽዑ ነቲ ዝጎድል እናመላእካ ትኸይድ እቲ ዝጎድል ኣብ ጫፍ ንሰጣሕካያ እውን እንደገና እቲ ደረጃኻ ኢኻ ተልዕል ማለት እዩ ደረጃኻ ትምዓቀኒኻ ተልዕል ስለዚ ደረጃኻ ምዓቀኒኻ እንዳልዓልካ ዝኸይድ ማለት ስለዚ ኣድማሳዊ ሸፈነ ጥዕና ኣብ ውስን እዋን ዝዛዘም ሸቶ ዘይኮነ ምስ ግዜን ደረጃ ማዕባለን እናማዕበለን እናልዓለን ዝኸይድ ቀጻሊ መስርሕ ማለት እዩ ሕጂ ንኣድማሳዊ ሸፈነ ጥዕና ኣገልግሎት ጥዕና ምቕራብ ነቲ ዝጎደለ እናመላእካ ምኻድ ጥራይ እውን እኹል ኣይኮነን ምክንያቱ እቲ ኣገልግሎት ጥዕና ህዝቢ ብዓቕሙ ክረኽቦ ዘይክእል ልዕሊ ዓቕሙ ዋጋ ዝሓትት ከም ዘይናቱ ዝቆጥሮ እንተኮይኑ እቲ ኣገልግሎት ትርጉም ይብሉ ስለዚ እቲ ዋጋ ናይቲ ኣገልግሎት እቲ ህዝቢ ክሽምቶ ብዓቕሙ ክገዝኦ ዝኽእል ክኾን ኣሎ ነዚ ንምግባር ዋጋ ናይቲ ዝቐርበ ኣገልግሎት ኣዝዩ ተጸጊሙ ጥራይ ክኸፍሎ ዝኽእል ተደኣ ኮይኑ ክኸፍሎ ዘይክእል ተደኣ ኮይኑ ቁጠባዊ ማሕሰት ዘውርደሉ ምናልባት እውን ናብ ድኽነት ከምርሖ ዝኽእል ክቡር እንተደኣ ኮይኑ ዋጋ ከም ዘይብሉ ይሕሰብ ማለት እዩ እኹል ኣይኮነን ስለዚ ኣታሳለሰይቲ ምዓቀኒ ኣቱ ማለት እዩ ኣገልግሎት ተቐርብ ኣገልግሎት እንዳልዓለ ይኸይድ ብቕዓቱ እናወስኸ ይኸይድ ግን እቲ ህዝቢ ከዓ ውሕስና ዝኾነ ፊናንሳዊ ይኹን ዘይፊናንሳዊ ፀገም ዘይፈጥር ንህዝቢ ክኸውን ኣለዎ ማለት እዩ ነዚ ንምግባር ሕጂ እቲ ካብ ጅባ ዝኸፍሎ ገንዘብ ብቐጻሊ እናጽናዕካ ዋጋ ኣገልግሎት መንግስቲ ክጾሮ ክድግፎ ወይ ከውሕሶ ካብ ጅባ ዝኽፈል ብዝከኣል ክንክዮ ክኽእል ኣለዎ ማለት እዩ ኣብዚ ሕጂ እዋን ሕጂ እቲ መንግስቲ ዳርጋ ዝበዝሐ ብነፃ ሙሉእ ብነፃ ኣብ ገለኻ ኣዝዩ ስማዊ ዝኽፈል ማለት እዩ እዚ ሕጂ እናሰፍሐ ክኸይድ እዩ እናቐጠለ ክኸይድ እዩ ብቐጻሊ ድማ እቲ ካብ ጅባ ዝኽፈል ብዝከኣል እናነክኻ ክኸይድ ዝግበር ማለት እዩ ሕጂ ካብ ጅባ ዝኽፈል ወፃኢታት ሕጂ 3 ወፃኢታት ዘጠቓልል በዚ ሕጂ ሓድሽ ፖሊሲን እቲ ናይ መጻኢ ጠበተ ዝገብረሉ ፖሊሲን ሕጂ 3 እዩ ዘጠቓልል ማለት ሓደ እቲ ቀጥታዊ ወፃኢታት ሕክምና ንብሎ ንሕክምናን ንምርመራን ናይ መድሃኒትን ዝኽፈል ቀጥታዊ ወፃኢታት ሕክምና እዩ እሱ ጥራሕ ግን ኣይኮነን ዘይቀጥታዊ ወፃኢታት ንብሎ ኣሎ ንኣብነት መጓዓዝያን ካልእ ወፃኢታት ጉዕዞን ሃልክን ዝሕጂ እንተደኣ ካብ ርሑቕ ቦታ ናብ ማእከል ወይ ናብ ኣስመራ ዝመፅእ ኮይኑ ኣብ ኣስመራ ዋላ ነፃ ተገበርካሉ ንሕድኣ ብዙሕ ከፍ ኢሉ ናብ መንገዲ ኣብዚ 3 መዓልቲ ናብ ሆቴል ቀንዩ 3 መዓልቲ ናብ ሆቴል ዝኸፍል ኮይኑ ንምግቡን ካልእን ሕጂ እቲ ቀጥታዊ ወፃኢ ዋላ ትሑት ተኾነ ዘይቀጥታዊ ወፃኢ ኣለዎ ማለት እዩ ሕጂ ነዚ እውን ኣብ ግምት ዘእትዩ እቲ ፖሊሲ ማለት እዩ ሳልሳይ ከኣሎ እቲ ኦፖርቹኒቲ ኮስት ንብሎ እንተላይ ዋጋ ሕክምና ንምርካብ ዝጠፍእ ዕድላት ብሓንቲ መዓልቲ ክትረኽቦ ዝግባእካ ኣገልግሎት 3 መዓልቲ ተመላሊስካሉ ናይ 3 መዓልቲ ብኩራት ተቆሪፅካ ወይ ዕድላት እንተደኣ ቢልካ ሕጂ ዝኸፈልካ ገንዘብ ከይህሉ ክእል ወይ ወፃኢ ግን ክኽፈልካ ዝግብኦ እንዳሕተሪፍካ ዕድል ኣጉዲልካ ኣሎ ማለት እዩ ሕጂ ነዚ 3 እዚ ኣብ ግምት ዘእተወ እቲ ቀጥታዊ ሕክምና ወፃኢ ንብሎን እቲ ዘይቀጥታዊ ወፃኢታት ናይ መጓዓዝያን ካልእ ንብሎን እቲ ናይ ዕድላት ዋጋ ናይ ኦፖርቹኒቲ ኮስት ንብሎን ነዚ 3 ኣብ ግምት ዘእተወ በሰለስቲኡ ህዝቢ ዘይህሰየሉ መንገዲ ናይ 3 ወፃኢታት ህዝቢ ብዓቕሙ ዝሽፈነሉ መንገዲ እዚ ከዓ ወይቲ መንግስቲ ፀይሩ ወይ ደጊፉ ወይ ከዓ ኣብ ናይ ውሕስና ኣገባብ ናይ ኢንሹራንስ ስርዓት ኣትዩ ህዝቢ ኣገልግሎት ዝረኽበሉን እቲ ኣገልግሎት ከዓ ፊናንሳዊ ይኹን ቀጥታውን ዘይቀጥታዊ ወፃኢ ዘይገብረሉ መንገዲ ንምፍጣር ዝዓለመይቲ ኣድማሳዊ ሸፈነ ጥዕና ንብሎ ማለት እዩ ስለ ሰፊሕ ኣምሪ ዘሎ ዶክተር ምስማይ ገብረ ህይወት ኣማኻሪ ሚኒስተር ጥዕና ኤርትራ ንዝሃብካኒ ሰፊሕ መብርሂ ብሽመይ ምሽም ተኸታተልቲ ድምፂ ኣሜሪካ ደጊመ የመስግን ይቐኒለይ ናይ ሎሚ ሰንበት ምድላዋትና በዚ ፈፂምና ኣለና ፅባሕ ሶኒ ክሳብ ንረኽበኩም ምንያ ፈወርቂ ካብዚ ካብ ዋሽንግተን ዲሲን ከባቢኣን ምስ ኩሎም መሳርሕተይ ሰላም ለይቲ ድሓን ሕደሩ